ናይን ሄደክ እዩ ቴሌፎን። ሓቂ ሓይሽ ናይን ግዜ መቕተሊ እዩ ቴሌፎን። ኣይፈቱን እየ ቴሌፎን ብእውነት። Und was soll ich jetzt? ምስ ኩሉ ሰብ ነናቱ ፀገም ክሰምዕ ከዓ ዓቕመይ ኣይኮነን፣ ፈቲነዮ ኣይከውን እዩ። ኣብ ከምዚ ከዓ እንታይ ክብለኩም ይደሊ ኣሕዋተይ፣ በርኪ ብዙሓት እንዲኹም ከምኡ ትፅሕፉለይ፣ ግን I'm sorry, it's not possible። ፈቲነዮ ከዓ ኣብ ክንደይ ቪድዮ ኢለ እየ። ክስታይ ከዓ ገሊኦም ከምዚ ፀገም ዘለኩም ኣብ ጀርመን ብሕልፊ፣ ግን ኣብ ካልእ ዓዲ ከማን ኣሎ። እንታይ ኢኹም ትገብሩ መሲልኩም? እንታይ ኢኹም ትገብሩ ይሕዋተይ? እቲኦም ፀገም ዘለኩም ምስ ሰብ ክትዛረብሉ ዘይትደልዩ፣ ወይ በቃ ከምዚ ካብ ዓቕምኹም ላዕሊ ኮይኑ ዝስምዓኩም፣ መፍትሒ ዘየሎ ኮይኑ ዝስምዓኩም፣ ሓንሳ ሓንሳ ምስ ተንፈስካዮ ከማን ባዕሉ እቲ ሓሳብ ይመፃካ እዩ፣ ወይ ምስቲ ካልኣይካ